ሰላም ሰላም ናይ ማኪ ሚድያ ተኸታተልቲ፣ ከመይ ኣለኹም? ኣነ ደሓን እየ፣ እግዚኣብሔር ይመስገን። ንስኻትኩም እውን ኣብ ዘዘለኹምዎ ሰላም ክትኾኑ ትምኒተይ እዩ። እሞ ናይ ማኪ ሚድያ ተኸታተልቲ፣ ንሎሚ ሕፅር ዝበለትን ኣዝያ መሳጢትን መምሃሪትን ዝበልክዋ ዛንታ ኣብ ዓዲ ስደት ዝተፈጸመ ኣብ ሓቀኛ ዛንታ ዝተመርኮሰት ናባኹም ሒዘያ ቀሪበ ኣለኹ። ክሳብ መወዳእታ ምሳይ ብምጽናሕ ድማ ሓሳብ ርእይቶኹም ኣብ ናይ ኮመንት መጽሓፍ ቦታ ግደፉለይ ኢኹም። ናብቲ ዛንታ ከብለኩም፣ ሰናይ ምክትታል። ሓንቲ ቃል ኡይ ትብል ድምፂ ተሰምዐ። ብጉያ ወፅኤ ንየማን ጸጋም ግልጽ ግልጽ በልኩ። ኣብ ዱካ ከፊላ ርእሳ ሒዛ ኣእጋራ ኣመሳቒላ ምስ ረኣኽዋ ናብኣ ቅርብ ኢለ፣ "ሄለን፣ ደሓን ዲኺ?" ኢለ ደሓያ ሓተትኩ። ዝኾነ ቃል እንተየውፅአት በቲ ምዕሩግ ፍሽኽታኣ ክምስ በለትኒ። ድንግርግር በለኒ። በቲ ኣውያት ሰሚዐ፣ በቲ ፍሽኽታኣ፣ ኣውያት ሰሚዐ ዶ ሓቀይ? ኣበይ ኢለ ተወከስክዋ። ሄለን ዘይኣመላ ብብኽያት ክትንኽነኽ ጀመረት። ንብዓታ ምስ ረኣኹ ብስንባደ ኣብ ዘለኽዋ ቀዚዘ ደው በልኩ። እቲ ምንታይሲ ሄለን ጸገማት ሰባት ትፈትሕ፣ ህድእቲ፣ ምስ ኩሉ ሰብ ሕውስቲ፣ ብፍሉይ ሰሓቓ ትልለይ ምዃና እምበር ዝኾነ ሽግር ኣብ ውሽጣ ዘሎ ኣይመስለንን እዩ። ካብ ዝነበርክዎ ኣብ መሬት ኮፍ ኢለ ቀስ ኢለ እንታይ ከም ዘጋጠማ ክሓታ ጀመርኩ። ኣምላኽ እንታይ ክገብር ንዓይ ፈጢሩኒ ብኻ ዘይፈጠረኒ? ትርጉም ምንባር ስኢነዮ። በቃ ሞት ናፊቐ ኢላ ብየማናይ ኢዳ መሬት ጠብጠበት። ጸጋመይ ኢደይ ኣብ መንኮባ ቀሚጠ ሓዲአ ነቲ ዘይተመለሰለይ ሕቶ ክትምልሰለይ ሓተትክዋ። ሄሉ፣ እንታይ ዘጋጠመ ሓድሽ ነገር ኣሎ ድዩ? ክብል ሓተትክዋ። እንድዒ፣ ኡይ፣ እታ መጀመርታ ዝሰማዕኽዋ ኣውያት ተደገመትኒ። ሓቒፈ ክሕድኣ እንተፈተንኩ ምህዳእ ኣበየትኒ። ብሓይሊ ኣትሪረ ሒዘ ንኸባቢ 15 ደቂቕ ኣቢሉ ይኸውን። ብድሕሪኡ ግን ስቕ በለት። ካብ ውሽጣ ብርቱዕ ትንፋስ ኣስተንፊሳ ኡፍ ኢላ ነቲ ንንብዓት በርበረ ዝመሰለ የዒንታ ደጋጊማ ደረዘቶ። ሃንደበት ሰብ ንምንታይ ይፍጠር ኢላ ሓቲታትኒ። ደቦላ ሕቶኣ ጋን ኮነኒ። ሰብ ደኣ ንኽሕጎስ፣ ሰብ ደኣ ንኽሓዝን። ንዕላማ፣ ዘረባ ጠፊእኒ ስቕ በልኩ። ኣነ ግን ንኽሓዝን እየ ተፈጢረ። ኣነ እየ ንስድራይ ዝዓልዮም። ክልተ ኣሕዋተይ ጥዕና የብሎምን። እቲ ወዲ ነብሱ ለሚሱ ካብ ዓራት ኣይወርድን እዩ። እታ ጓል እውን ናይ ኣእምሮ ጸገም ኣለዋ። ኣቦይ ሽኮርያ ነይራቶ፣ ደም በዝሒ ድማ ተወሲኻቶ። መልሓሱ ተለኺቱ፣ የማነይቲ እግሩ ለሚሳ። ወላዲተያ ንኹሎም ተኣልዮም ኣብ ገዛ፣ ኣነ ኸኣ ብደገ ደገ እንዳሰራሕኹ ንገዛ ኢለ ቁሩብ ንስድራ እንተሓገዝኩ ኢለ እየ ናይ ዓቕሊ ጽበት ተሰዲደ። ትርእየኒ ኣለኻ ግን ኣብ ኣፍሪካ 6 ዓመት ገይረ ተስፋ እንዳገበርኩ እንተለኹ ባባ ብሞት ተፈለየኒ። እቲ ዝለመሰ ሓወይ እውን ከምኡ፣ ንሱ እውን ድሕሪ ባባ ብዙሕ ኣይጸንሐን። ነታ እንኮ ሓፍተይ ሒዛ ማማ ምስ ገበታ ጭንቀታ መሬት ተውግሓን ተዕርባን ኣላ። ኣየናዩ እቲ ምንባር ዝሕዞን ዝጭብጦን እዩ ጠፊእኒ፣ ህይወት ከቢዱኒ። ኣብ ዓዲ ስደት ኮይነ እውን ንኣሕዋተይ ነቦይ ክኸውን ኣይከኣልኩን። እንድዒ ናተይ ህይወትስ ትርጉም ስኢነሉ። ኣየናዩ እቲ ምንባር ንገረኒ፣ ንገረኒ እንዳበለት ኣመና ተጨነቐት። ዝሕዞን ዝጭብጦን እዩ ጠፊእኒ። እታ ንሰብ ኩሉ ነገር እትኸውን ሄለንሲ ከምዚ ከቢድ ሽግር ጼራ እያ ትጓዓዝ ኢለ ምስ ውሽጠይ ኣዕለልኩ። ኣብ ጋርደን ዘለዎ እንዳ ሻሂ ወሲደ ከዘናግዓ ኣለኒ ኢለ ስለ ዝሓሰብኩ ድማ ድሕሪ ነዊሕ ምልማን ከዘናግዓ ከኣልኩ። ግን በቲ ዘዕለለትኒ ምሒር ተረበሽኩ። ዛንታ ሄለን ከምዚ ክኸውን እዩ ኢለ ሓሲበዮ ኣይፈልጥን። ክሳብ ሎሚ ክምስትኣን ተሓጓሳን ጥራሕ እየ ዝርኢ ነይረ። ሎሚ ግን ኣየናዩ እቲ ምንባር ኢላ ናታ ናብራ ነጊራትኒ። ሄለን ኣመና ዓብዪ ሽግር ከም ዘለዋ ሎሚ እየ ፈሊጠ። ግን በቲ ዘዕለለትኒ ምሒር ተረቢሸ። ሄለን ደሓን ኮይና ፈጣሪ ጾራ ይርአየላ እንዳበልኩ እንተለኹስ ከይነገረትኒ ንሊብያ ኸይዳ። ድሕሪ ቁሩብ ኣዋርሕ ኣብ ባሕሪ ጥሒላ ምስ ሰማዕኹ ንባሕርን ንዓለምን ኣማሪረ። ሄለንስ ኣብ ባሕሪ ጥሒላ። ኣመና ኣማሪረ። እዛ ዓለም ንለዋህ ሰባት ድያ ዘይትኸውን ኮይና? በቃ እንድዒ ኣመና ነቢዐ፣ ኣመና ሓዚነ። ኣሕዋተይ፣ ክሳብ ዝኸፍእ ሽግርን መከራን ክህልወኩም ይኽእል እዩ። መጀመርታ ጾርና ናብ ኣምላኽ ነካፍሎ፣ ብድሕሪኡ ነቲ ናትና ንብሎ ሰብ ነካፍሎ። ልዑል ፈጣሪ ብጸግዑ ሓልዩ ሓጎስ ይፍጠረልኩም። ንሄሉ ኸኣ ጽላሉ ኣንቢሩ ኣብ ገነት የስፍራ፣ ንስድራኣ ኸኣ ይደብሶም። ኩሉ ግዘ ኣብ ልበይ ኣለኺ ሄሉ ሓፍተይ። ተፈጸመ። ኣብ ሓቀኛ ዛንታ ዝተመርኮሰት። ሰላም ሰላም ናይ ማኪ ሚድያ ተኸታተልቲ፣ ከመይ ኣለኹም? ኣነ ደሓን እየ፣ እግዚኣብሄር ይመስገን። እሞ ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። ካብዚ ዛንታ ተማሂርኩምሉ ክትኾኑ ትምኒተይ እዩ። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ቪድዮና ኣብ ሰዓቱ ንኽበጽሓኩም ክትገብሩ ትኽእሉ ኢኹም። ነዚ ቻናል ነባራት ንዝነበርኩም ድማ ካብ ልቢ እንዳመስገንኩ፣ ኣብዚ ዛንታ ሓሳብ ርእይቶ ንዘለኩም ሓሳብ ርእይቶኹም ኣብ ናይ ኮመንት መጽሓፍ ቦታ ክትገድፉለይ ትኽእሉ ኢኹም። ላይክ፣ ሼር፣ ሳብስክራይብ ከይትርስዕዎ። ብቐጻሊ ብኻሊእ ዛንታ ብኻሊእ መደብ ክሳብ ንራኸብ ሰሰናዩ ንኹላትና።